سلام كمي تغنيو زخبركن أفكار سبورت مبل 34 وددر وانج أفريقيا زحلف قدام 10 سلسة طري أب أبيجان رئيس كتما آيفوري كوست مغارجو كانتيت الله بمخنيات مجمار زوراي نايلو مسلوس 16 طري كل تشحن 24 فنونا أبزيكا بأهجرنا زعبي وددر كعسو أجرن تاريخون كتبكريو نمكتالكم بخبرنا عدم وددر وانج أفريقيا أبشحن 957 عام تمراتيو أب كتما كارتوم سودان تجميرو أب تقوان دما متساري قطمات هينبرن أب لدت نايزو وددر نكونفدريشن كعسو أجر أفريقيا ويكا أكاف زي مسرتا 4 هاجرات مالت إثيوبيا سودان قبط اندو أفريقيان نخو دادرات مديبو كان تنبره أب تقزيتي بسرعة أبارتايد تمرح زنبرت دو أفريقيا تعدو تتعوت تتراي حيزا نا وددر كتقرب سلازداليت جن بسبب عليتنت كابتوراي تسريزا كموصيت نايزي إثيوبيا بغطانا بقطن فصاميك تحلف كلا قبط دما نسودان كلتا بحد رتيعة بدحر مسقارا أبناي فصاميت أوتا نإثيوبيا 4-0 دهيخا بخور تعواتيت نايتا بفلامي بريزيدنت كاف قبطاو عبد العزيز عبد السلام ستوفيت وانج أفريقيا خوينا بدحر زي قطر تساتفت هاجرات النعبي سلازخده متصاري قطمات التأتاتوك خون نكلو بزح نايتن نابتو ددر زحلفة هاجرات دما كاب سلستنا بربعته كاب 4 ناب 6 كاب 6 ناب 8 كاب 8 ناب 10 تخلته كاب 10 تخلته ناب 10 6 كاب 10 6 دما كاب كل تشحن 10 9 ندحر ناب 24 سسين يركب هاجر آيفوري كوست كاب 10 سلسة ريك سب 10 تحدي كاتيت نزل سلاسل توتال إنرجيز 2023 أفريكان كاب أوف نيشنز زبل سم موال كوبانيا توتال إنرجيز توحبو مبل 34 وددر وانج أفريقيا أمت إنقار تركب أبشحن 984 عام تمرت نزو وددر أمريت هداليا زنبرت آيفوري كوست نخال أي أوانايا نايمت إنقار عدل رخيبا زلا وانج أفريقيا زكايدلو ورحات الرن يكاتيتن مس وددر كلباس تفلاليا هاجرات أوروبا زك أنا علو وان سلازقاجو أزم بل 34 وددر فلما أو ورحات سنن حملا كل تشحن إسران سلستن كسالت إيو تتهلي منيرو يغنبر إزست تقصى أوان أب آيفوري كوست بس حزل لو زناب الزنبلو وقت بمخانو كافا ورح حملة كل تشحن إسران كل التناب زكايدو أخيبا اتوراي وانج أفريقيا كل تشحن إسران سلستن زبل مبوك لو سمع عكيبو نابزي حزنا يوزلنا ورحن عمتن نخسقاقر واسينو كان مخلت عمت أب كاميرون سلاسلة مبل 3 سلستن وانج أفريقياون بتمساسالي مخنيات زنقدلو وقتي كمزلوات تغيريو أنقاديت هاجر آيفوري كوست ملالي ويكا مريح عدل نايتو وددر أكوابا سميتو ترقيت حرماز زلو مثل زرقحات ركب أكوابا بوانق أبولي انقعدحان متساخم يسترقم تتصوت تتهاجرون حرامز بزبل كتسليوم زفلاتو لوما عمت أوانج أفريقيا أو أقلقلوت وإلا زلاخو عصو باكو زبل سم توهيبوالو أور حتى كمتي كل تشحن إسران سلستن بكافن كوبانيا مدلاونا وتسبورت بومان بوقع استمرقت باكو سمنايتي أب تاريخ وانج أفريقيا أب حدا قطم زبس حقولات بمزقب كبرو وسن حيزو زلو آيفورياوي لورن باكو يا وريسا لورن باكو أب شعن 970 عام تمرت أب سودان أب استخايدة وددر وانج أفريقيا هاجرون إثيوبيا شدشت بحدا كتقانا زي اللخلا نتنحموشة وعزاسو أب سكعت إثيوبيا زغمتت كعيو أزك بروسن كساب ليتلومي نعسران 4 عامتات كي تدفرت عاقب يركب باكو أو ددرات وانج أفريقيا شعن 968 كومون شعن 970 بحفشة 14 قولات بمقطارو أب كل تشحن شمونتن كبر مزقبو بكاميروناوي ساميل إيتو كساب زمنزع أب تاريخ وانج أفريقيا ببزحي شوتوتاتو أب قدماي درجة سرع زنبرة تتصوت هيكوينو كبرو نسالسان شمونتن عامتات كاتسيلو ساميل إيتو نزباكو بدمر أب كلتا وددرات وانج أفريقيا زبطحو بزحو قول أب حموشتا وددرات وانج أفريقيا يبتحوو أب شعن 947 توليدو أب كلتا شحن 16 زعرفة لورن باكو إثيوبيا أب زدالوتو وددر وانج أفريقيا شحن 968 هاجرو أب ستاديوم أسمرا مسغانا أب استراخبتلو بغلتا شوتتاتو بمدماقو لوم داسمرا مالت ود داسمرا زبل ساقوا كتبقو خيليو كساب علة حلفتو خاء بزا لوم داس مرا تبل ساقوا إنا تتصوع حلفو
ኣብዚ መበል 34 ውድድር ዋንጫ ኣፍሪቃ ንምስታፍ መጻረይ ግጥማት ኣብ ክልተ ዙርያታት ተኻፊሉ ኣብ ዝተኻየደሉ ኣብ ፈለማ 54 ሃገራት ተመዝጊበን ነይረን። ጸኒሓ ግን ምስ ቦትስዋና ቅድመ መጻረይ ግጥም ንኸተካየድ ተመዲባ ዝነበረት ኤርትራ ካብቲ ውድድር ከተንሰሓብ ከላ ኬንያን ዚምባብዌን ድማ ብፊፋ ስለዝተኣገዳ ኣብ ካልኣይ ዙርያ መጻረይ ግጥማት ተኣልየን። እተን ካልኦት ሃገራት ብድሕሪ ዘካየድኦ መጻረይን ቅድመ መጻረይን ግጥማት 23 ሃገራት ናብዚ ውድድር ዝሓለፋ ክኾና ከለዋ ኣይቮሪ ኮስት ድማ ከም ኣንጋዲት ሃገር መበል 24 ሃገር ኮይና ትካፈላላ። ተኻፈልቲ ዋንጫ ኣፍሪቃ 2023 ብድሕሪቲ ኣብ 12 ጥቅምቲ 2023 ብስሙያት ተጻወትቲ ዲደር ድሮግባ፣ ሚኬል ጆን ኦቢ፣ ሳዲዮ ማነን ኣሽራፍ ሓካሚን ኣብ ከተማ ኣቢጃን ዝወደቐ ዕጫ ኣብዘን ስዕባ 6 ጉጅለታት ተደላዲለን ድሮ ቅልሰን ጀሚረን ይርከባ። ኣብ ጉጅለሀ ሃገራት ኣይቮሪ ኮስት፣ ናይጀርያ፣ ኢኳቶርያል ጊኒን ጊኒቢሳውን። ኣብ ጉጅለለ ሃገራት ግብፂ፣ ጋና፣ ኬፕ ቨርደን፣ ሞዛምቢክን። ጉጅለሐ ሃገራት ሴኔጋል፣ ካሜሩን፣ ጊኒን፣ ጋምቢያን። ጉጅለመ ሃገራት ኣልጀርያ፣ ቡርኪና ፋሶ፣ ማውሪታንያን፣ አንጎላን። ጉጅለረ ሃገራት ቱኒዝያ፣ ማሊ፣ ደቡብ ኣፍሪቃን ናሚብያን። ኣብ ጉጅለሰ ሃገራት ሞሮኮ፣ ዲሞክራሲያዊት ሪፐብሊክ ኮንጎ፣ ዛምቢያን፣ ታንዛንያን። ካብ ጉጅለአን ቀዳማይን ካልኣይን ኮይነን ዝተዓወታ 12 ሃገራት ከምኡውን ካብ ጉጅለአን ሳልሳይ ደረጃ ሒዘን ዝሓሸ ነጥቢ ዝኣክባ 4 ሃገራት ብሓፈሻ 16 ጋንታታት ናብ መድረኽ ኣውዲዕካ ምሕላፍ ክሰግራየን። ካብዘን 16 ሃገራት ዝዕወታ 8 ጋንታታት ናብ ርብዒ ፍጻሜ፣ ኣብ ርብዒ ፍጻሜ ሰዓራ 4 ሃገራት ናብ መድረኽ ፍርቂ ፍጻሜ። ካብ መድረኽ ፍርቂ ፍጻሜ ሰገራ 2 ሃገራት ድማ ኣብ መዛዘሚ ንዋንጫ ክፋለማየን። ንመበል 34 ውድድር ዋንጫ ኣፍሪቃ ንኽመርሑ 32 ደያኑ 33 ተሓጋገዝትን 12 ቪድዮ ኣሲስታንት ሬፍሪ ወይ ከዓ ክኢላታት ቫር ተመዚዞም ኣለው። ኣብ ውድድራት ዋንጫ ኣፍሪቃ መበል 25 ኣብ ግብፂ፣ መበል 26 ኣብ ጋና፣ መበል 27 ኣብ አንጎላ፣ መበል 28 ኣብ ኢኳቶርያል ጊኒን ጋቦንን፣ መበል 29 ኣብ ደቡብ ኣፍሪቃ ከምኡውን መበል 30 ኣብ ኢኳቶርያል ጊኒ ብኢንተርናሽናል መስመር ዳኛ አንጎሶም ዕቁባ ማርያም፣ ኣብ መበል 32 ውድድር ዋንጫ ኣፍሪቃ ብኢንተርናሽናል መስመር ዳኛ በርሀ ተስፋ ገርግሽ ተወኪላ ዝነበረት ኤርትራ ከም ዝሓለፈ ኣብ ካሜሩን ዝተኻየደ ውድድር ሕጂ እውን ብማእከላይ ይኹን ብተሓጋጋዚ ዳኛ ኣይተወከለትን። ሎሚ ዓመት እዚ ውድድር ኣብ 5 ከተማታት ኣብ ዝተደኮነ 6 ስታዲዮማት ኣብ ምስላጥ ይርከብ። ማዓፁ ኣርሒው ነዚ ተሰሪዑ ዘሎ ግጥማት ዘተኣናግድ ዘሎ ስታዲዮማት ኣብ ርእሰ ከተማ ኣቢጃን ዝርከብ 3,000 ተዓዘብቲ ዝሓቁፍ ስታዲዮም ኣሊሳን ዋተራ ከምኡውን 33,000 ህዝቢ ዝሕዝ ስታዲዮም ፌሊክስ ሆፌት ቦይኒ፣ ኣብ ከተማ ቦዋኬ ዝርከብ 40,000 ህዝቢ ኮፍ ዘብል ስታዲዮም ላፓይክስ ከምኡውን ነፍሲ ወከፍ 20,000 ተዓዘብቲ ዘጽልል ኣብ ከተማ ኮርሆጎ ዝርከብ ስታዲዮም ኣሞጎጎን ኪሊባሊ፣ ኣብ ከተማ ሳን ፔድሮ ዝተደኮነ ስታዲዮም ሎረን ፓኩ ከምኡውን ኣብ ከተማ ያሞሶክሮ ዝተሃንጸ ስታዲዮም ቻርለስ ኮናንባኒዮ። ዝሓለፈ ቀዳሞ ዋንጫ ኣፍሪቃ 2023 ኣብ ስታዲዮም ኣሊሳን ዋታራ ብወግዒ ኣብ ዝተኸፍተሉ ኣሰናዳኢት ሃገር ኣይቮሪ ኮስት ንጊኒ ቢሳው 2-0 ፋንያታ። ብሰንበት ኣብ ዝቐጸለ ርክባት ናይጀርያን ኢኳቶርያል ጊኒን 1-1፣ ግብፅን ሞዛምቢክን 2-2 ክፈላለያ ከለዋ ኬፕ ቨርደ ከዓ ንጋና 2-1 ረቲዓታ። ትማል ምሸት ሴኔጋል አንጻር ጋምቢያ፣ ካሜሩን አንጻር ጊኒ፣ አልጀሪያ አንጻር አንጎላ ዝገጠማ ክኾና ከለዋ ሎም ሰዓት 5 ኣጋምሸት ድማ ቡርኪና ፋሶ ምስ ሞሪታንያ፣ ቱኒዝያ ምስ ናሚብያ፣ ማሊ ምስ ደቡብ ኣፍሪቃ ክጻወታየን። ሎም ዓመት ዕውቲ ኮይና ትወፅእ ጋንታ $7 ሚልዮን ኣሜሪካ ብኻልኣይ ደረጃ እትሕዝ ሃገር ከዓ $4 ሚልዮን ግንዖ ክወሃበን እዩ። እዚ ገንዘባዊ ሽልማት ቅድሚ 2 ዓመት ኣብ ካሜሩን ካብ እተዋህበ ብ40% ይበዝሕ። ብመሰረት ካፍ ዝዘርግሖ ሓበሬታ ነፍሲ ወከፈን ናብ ፍርቂ ፍጻሜ ዝበፅሓ ሃገራት $2.5 ሚልዮን፣ ኣብ ርብዒ ፍጻሜ ዝፃወታ 8 ሃገራት $1.3 ሚልዮን ሽልማት ተዳልዩለን ኣሎ። ዝኸበርኩም ተኸታተልትና ካብ ዝቐፂልና ከዓ ገለ ሓቅታት ብዛዕባ ዋንጫ ኣፍሪቃ ከነካፍለኩም።
ዝበስሐ ግዜ ዋንጫ ኣፍሪቃ ዘለዓለት ሃገር ግብፂ ኮይና ኣብ 1957 1959 1986 1998 2006 2008 ከምኡውን 2010 ዓመተ ምህረት ብሓፈሻ 7 እዋናት ወናኒት ዋንጫ ኣፍሪቃ ኮይና ኣብ ናይ መጀመርያ ተሳትፎአን ዋንጫ ኣፍሪቃ ዘለዓላ ሃገራት ሰለስተየን ንሳተን ከዓ ግብፂ ኣብ 1957 ጋና ኣብ 1963 ደቡብ ኣፍሪቃ ኣብ 1996 ዓመተ ምህረትን ንሰለስተ ዓመታት ኣከታቲላን ዋንጫ ኣፍሪቃ ንብረታ ዝገበረታ እንኩ ሃገር ግብፂያ እዚ ድማ ኣብ 2008 2008 ከምኡውን 2010 ዓመተ ምህረት እዩ ብምክትታል ንክልተ እዋናት ኢደና ዋንጫ ኣፍሪቃ ዘንበራ ሃገራት ከዓ ሰለስተ ኮይነን ግብፂ ኣብ 1957 1959 ጋና ኣብ 1963 1965 ካሜሮን ኣብ 2000 ከምኡውን 2002 ዓመተ ምህረት ኣብ ታሪክ ዋንጫ ኣፍሪቃ ዝበዝሐ ጎል ዘመዝገበ ካሜሮናዊ ሳሙኤል ኤቶ 18 ጎላት ብስሙ ጽሒፉ አይቮሪያዊ ሎረን ፓኩ ብ14 ናይጀርያዊ ራሺዲ ያኪኒ ብ13 ጎላት ካልኣይን ሳልሳይን ይስርዑ ኣብ ሓደ ናይ ውድድር ወቅቲ ዝበስሓ ኩዓሳሱ ኣብ ሰኪዔት መጋጥምቲ ጋንታታት ዝወሃደ ተጻዋታይ ኣብ 1974 ኣብ ግብፂ ዝተኻየደ ውድድር ዋንጫ ኣፍሪቃ 9 ጎላት ዘቁፀረ ተወላዲ ዲሞክራሲያዊት ሪፐብሊክ ኮንጎ ንዳየ ሙላምባዮ ግብፃዊ ራፋት ዓጥያ ብ10 የካቲት 1957 ዓመተ ምህረት ኣብ ልዕሊ ሃገራዊት ጋንታ ሱዳን ሸቶ ብምምዝጋብ ኣብ ታሪክ ዋንጫ ኣፍሪቃ ንመጀመርያ ግዜ ኩዕሶ ምስ ሰኪዔት ከራኽብ ዝበቃ ተጻዋታዩ ኣብ 1994 ዓመተ ምህረት ኣብ መበል 23 ካልኢት ኣንጻር ጋቦን ጎል ዘእተወ ካልእ ግብፃዊ ኣይመን መንሱር እቲ ኣብ ታሪክ ዝውድድር ዝቐልጠፈት ሸቶ ዘቁፀረዩ محمد دياب العطار ب1957 ዓመተ ምህረት ሃገሩ ግብፅን ኢትዮጵያ 4-0 ኣብ ሰዓረትሉ ጾታ ንኹለን ሸቶታት በይኑ ከመዝግበን ብምኽኣሉ ኣብ ታሪክ ዋንጫ ኣፍሪቃ ንፈለማ ግዜ ሃትሪክ ዝሰርሐ ተጻዋታይ ተባሂሉ ስሙ ኣብ መዝገብ ታሪክ ናይቲ ውድድር ከስፍር ክኢሉ በአንጻር ናይዚ እቲ ብዕድመ ዝነኣሰ ልዳት መጋጥምቱ ክደፍር ዝኽኣለ ተጻዋታይ ጋቦናዊ ሺቫ ኒዘጎዩ ኣብ 2000 ዓመተ ምህረት ጋቦን ብደቡብ ኣፍሪቃ 3-1 ኣብ ዝተሰዓረትሉ ጾታ ንእንኮ ሸቶ ጋቦን ዘበርከተ ሺቫ ኒዘግወ ኣብቲ እዋን ወዲ 16 ዓመትን 93 መዓልታትን ነይሩ ብጀካዚ ሺቫ እቲ ብዕድመ ዝነኣሰ ኣብ ዋንጫ ኣፍሪቃ ዝተሰለፈ ተጻዋታዩ ኣብ ነፍሲ ወከፍ ዝተፈላለየ 6 ውድድራት ዋንጫ ኣፍሪቃ ብውሕዱ ሓደ ሸቶ ብምዝጋብ ልዕሊ መዛንኦም ብታሪክ ክዝከሩ ዝበቕዑ 3 ተጻወቱ ኮይኖም ሳሙኤል ኤቶ ካብ 2000 ክሳብ 2010 ዓመተ ምህረት ዛምቢያዊ ካሉሻ ቦዋልያ ኣብ 1986 ከምኡውን ካብ 1992 ክሳብ 2000 ዓመተ ምህረት ጋናዊ ኣሰሞዋህ ጊያን ካብ 2008 ክሳብ 2017 ዓመተ ምህረት ኣብ ዘሎ ግዜ ኣብ ነፍሲ ወከፍ ውድድር ብውሕዱ ሓንቲ ጎል ኣበርኪቶም ካሜሮናዊ ሪጎበርት ሶንግ ግብፃዊ ኣሕመድ ሓሰን ጋናዊ ደደኣዮን ቱኒዝያዊ ዩሱፍ ሞሳክኒን ኣብ ዝበስሐ ውድድራት ዋንጫ ኣፍሪቃ ዝተኻፈሉ 4 ተጻወቱ ኮይኖም ኣብ 8 ውድድራት ዋንጫ ኣፍሪቃ ተራዮም ሶንግ ድማ ኣብ 36 ግጥማት ብምጽዋቱ ብብስሒ ምስላፍ ንብሕቱ ክብረ ወሰን ሒዙሎ ኣሕመድ ሓሰን ብወገኑ ኣብ 1998 2006 2008 ከምኡውን 2010 ብሓፈሻ 4 ግዜ ናብ ዋንጫ ብምቕራቡ እቲ ዝበስሐ ኣብ ናይ ፍጻሜ ግጥም ተሰለፈ ተጻዋታዩ ግብፃዊ ሓላው ልዳት ኤሳም አልሓድሪ እቲ ብዕድመ ዝደፍአ ኣብ ውድድር ዋንጫ ኣፍሪቃ ዝተሰለፈ ተጻዋታዩ አልሓድሪ ኣብ መበል 44 ዓመትን 21 መዓልታትን ዕድሚኡ ኣብ ግጥም ፍጻሜ ዋንጫ ኣፍሪቃ 2017 አንጻር ካሜሮን ተሰሊፉ ክጻወት ብምኽኣሉ እቲ ብዕድመ ሸምገለ ተጻዋታይ ዝውድድር ዝብል ክብሪ ሒዙ ይርከብ ግብፃዊ ሑሳም ሓሰን ኣብ ታሪክ ዚ ውድድር እቲ ብዕድመ ሸምገለ ጎል ከእቱ ዝኽኣለ ተጻዋታይ ንስዩ
ንሱ ኣብ 2006 ዓመተ ምህረት ግብፅን ዲሞክራሲያዊት ሪፐብሊክ ኮንጎ 4-1 ኣብ ዝረትዓትሉ ጸወታ ንኻልአይቲ ጎል ሃገሩ ክቁጽር እንከሎ ዕድሚኡ 39 ዓመትን 174 መዓልታትን ነይሩ። ግብፃውያን ኣሕመድ ሓሰንን ኤሳም አልሓድርን ኣብ ዝውድድር እቶም ዝበስሐ ጽውዓት ዝሰፍሰፉ ተጻወትዮም። ግብፂ ኣብ 1998 2006 2008 ከምኡውን 2010 ዓመተ ምህረት ሻምፒዮን ኣፍሪቃ ክትከውን እንከላ ክልቲኦም ተጻወቲ ኣባላት ዛጋንታ ብምዃን 4 እዋናት ብወርቂ መዳልያን ዋንጫን ኣብረቕሪቖም። 3 ግዜ ሻምፒዮን ብምዃን ንዋንጫ ኣፍሪቃ ብብዝሒ ብምልዓል ክብረ ወሰን ሒዞም ዘለዉ ኣሰልጠንቲ ኣብ 1963 1965 ከምኡውን 1982 ንሃገራዊት ጋንታ ጋና ሒዙ ሻምፒዮን ዝኾነ ቻርለስ ጊያንፊን ኣብ 2006 2008 ከምኡውን 2010 ንሃገራዊት ጋንታ ግብፂ መሪሑ ጋማ ዓወት ዝኣሰረ ሓሰን ሸሓጣን እዮም። ምስ ዝተፈላለያ ሃገራውያን ጋንታታት ኮይኑ ንውድድር ዋንጫ ኣፍሪቃ ዝተዓወተሉ እንኳ ዓላሚ ፈረንሳዊ ሄርቨ ሬናርዲዮ ንሱ ኣብ 2012 ንሃገራዊት ጋንታ ዛምቢያ ኣብ 2015 ድማ ንሃገራዊት ጋንታ አይቮሪ ኮስት መሪሑ ሻምፒዮን ኣፍሪቃ ኮይኑ ከም ተጻዋታይን ከም ኣሰልጣንን ብምዃን ዋንጫ ኣፍሪቃ ክውንኑ ዝኽኣሉ ክልተ ውልቀ ሰባት ማሕሙድ አልጓሓሪን ስቴፋን ከሺንዮም። ግብፃዊ አልጓሓሪ ኣብ 1959 ከም ተጻዋታይ ኣብ 1998 ድማ ከም ኣሰልጣኒ ግብፂ፣ ናይጀርያዊ ከሺ ኣብ 1994 ከም ተጻዋታይ ኣብ 2013 ድማ ከም ኣሰልጣኒ ናይጀርያ ብምዃን ዋንጫ ኣፍሪቃ ኣልዒሎም። ኣብ ዝበስሐ ውድድራት ዋንጫ ኣፍሪቃ ብምስታፍን ንዝበስሐ ሃገራውያን ጋንታታት መሪሑ ኣብ ውድድራት ብምክፋልን ክብረ ወሰን ጨቢጡ ዘሎ ኣሰልጣኒ ፈረንሳዊ ክላውድ ሌሮዩ እዚ ኣብ 9 ውድድራት ዋንጫ ኣፍሪቃ ከም ዓላሚ ኮይኑ ዝዓየየ ሰልጣኒ ኣብ 1986 1988 ንካሜሩን ኣብ 1990 1992 ሰኔጋል ኣብ 2008 ንጋና ኣብ 2006 ከምኡውን 2013 ንዲሞክራሲያዊት ሪፐብሊክ ኮንጎ ኣብ 2015 ንኮንጎ ብራዛቪል ኣብ 2017 ዓመተ ምህረት ድማ ንቶጎ ኣሊወን። ንዋንጫ ኣፍሪቃ ንፈለማ ግዜ ዝተዓወተሉ ዘአፍሪቃዊ ኣሰልጣኒ ንሃገራዊት ጋንታ ግብፂ መሪሑ ኣብ 1959 ኣብ ዝተገብረ ካልኣይ ውድድር ዋንጫ ኣፍሪቃ ዝቐረበ ፖል ቲትኮስ ዝተባሃለ ተወላዲ ሃንጋሪዮ ኣብ 1959 1974 1986 2006 ከምኡውን 2019 ዓመተ ምህረት ብሓፈሻ 5 ግዜ ንዋንጫ ኣፍሪቃ ኣብ ሃገራ ብምስንዳእ ብብዝሒ ምትእንጋድ ውድድር ክብረ ወሰን ሒዛ ትርከብ ሃገር ግብፂ እያ። ንዋንጫ ኣፍሪቃ ኣብ መሬተን ኣካይደን ዝተዓወታሉ ሃገራት 8 ኮይነን ግብፂ ኣብ 1959 1986 ከምኡውን 2006 ጋና ኣብ 1963 1978 ዓመተ ምህረት ኢትዮጵያ ኣብ 1962 ሱዳን ኣብ 1970 ናይጀርያ ኣብ 1980 ኣልጀርያ ኣብ 1990 ደቡብ ኣፍሪቃ ኣብ 1996 ከምኡውን ቱኒዝያ ኣብ 2004 ዓመተ ምህረት እታ ብዝበስሐ ውድድራት ዋንጫ ኣፍሪቃ ብዘይ ምቁራስ ተጻወተት ሃገራዊት ጋንታ ቱኒዝያ ቱኒዝያ ካብ 1994 ክሳብ 2023 ከይቦኸረት ንመበል 16 ግዜ ተሳትፎኣ ኣውሒሳ ትርከብ። ኣብ ውድድር ዋንጫ ኣፍሪቃ ዝበስሐ እዋናት እተኻፈለት ሃገር ንመበል 26 እዋን ትሳተፍ ዘላ ሃገራዊት ጋንታ ግብፂ እያ። ዝበስሐ ሸቶታት ኣመዝጊባ ዘላ ሃገር እውን ግብፂ ኮይና 170 ጎላት ኣጽሒፋ ንውድድራ ምስ ብሉጻት 3 ሃገራውያን ጋንታታት ዛዚማ ብብዝሒ ኣብ ፖድዮም ዝደየበት ሃገር ናይጀርያ እዛ ሱፐር ኤግልስ ብዝብል ቅጽል ስም ትጽዋዕ ጋንታ 3 ግዜ ተዓዋቲት ዋንጫ ኣፍሪቃ ክትከውን እንከላ 4 ግዜ ካልኣይ 8 እዋናት ድማ ሳልሳይ ደረጃ ብምሓዝ ንውድድራታ ፈጺማ
ሃገራዊት ጋንታ ግብፂ ካብ 2004 ክሳብ 2017 ኣብ ዘሎ ግዜ ን24 ግጥማት ከይተሰዓረት ብምግስጋሳ ኣብ ታሪክ ዋንጫ ኣፍሪቃ ክብረ ወሰን ዝነውሐ ዘይተሰዓርነት ወኒና ትርከብ። ኣብ መዋእል ታሪክ ውድድር ዋንጫ ኣፍሪቃ ንመጻረይ ግጥማት ሓሊፈን ኣብዚ ውድድር ክሳተፋ ዝበቕዓ ሃገራት 44 እየን። ኤርትራ ትርከበን 10 ሃገራት ናብ ውድድር ዋንጫ ኣፍሪቃ ሓሊፈን ኣይፈልጣን። እተን ዝተረፋት 9 ሃገራት ደቡብ ሱዳን፣ ሶማልያ፣ ጅቡቲ፣ ሲሸልስ፣ ጫድ፣ ሪፐብሊክ ማእከላይ ኣፍሪቃ፣ ኤስዋቲኒ፣ ሳዎቶሚ፣ ፕሪንቺፐን፣ ሌሴቶን እየን። ኣብ 2019 ዓመተ ምህረት ዝተሳለጠ ውድድር ዋንጫ ኣፍሪቃ እቲ ዝበስሐ ጎላት ዘፍረ ውድድር እዩ። ኣብዚ ንመበል 32 ግዜ ዝተኻየደ ውድድር ኣብ 52 ግጥማት 102 ሾቶታት ተረኺቡ። እቲ ዝወሓደ ጎላት ዝተረኣየሉ ውድድር ከዓ ኣብ 1957 ዓመተ ምህረት ዝተገብረ በኹር ውድድር ዋንጫ ኣፍሪቃ ኮይኑ ኣብ 2 ፀወታታት 7 ጎላት ተመዝጊቡ። ኣብ ታሪክ ዋንጫ ኣፍሪቃ ልዕሊ ሓደ ግዜ ኮኸባ መዝጋቢ ሸቶ ብምዃን ንሽልማት ዝበቕዑ ተፃወቲ 6 ኮይኖም አይቮሪያዊ ሎረን ፓኩ ኣብ ሻድሻይን ሻብዓይን፣ ናይጀርያዊ ሶጉን ኦደግባሚ ኣብ መበል 11-12፣ ካሜሮናዊ ሮጀር ሚላ ኣብ መበል 15-16፣ ናይጀርያዊ ራሺድ ያኪኒ ኣብ መበል 18-19፣ ካሜሮናዊ ፓትሪክ ምቦምባ ኣብ መበል 23-24፣ ካሜሮናዊ ሳሙኤል ኤቶ ኣብ መበል 25-36 ዋንጫ ኣፍሪቃ ዝበስሐ ጎላት ኣበርኪቶም። ኣብ 1962 ዓመተ ምህረት ኢትዮጵያ ግብፅን ሱዳንን ተሳተፍቲ ኣብ ዝኾናሉ ሳልሳይ ውድድር ዋንጫ ኣፍሪቃ ኢትዮጵያ ኣብ ግጥም ፍጻሜ ንግብፂ 4-2 ስዒራ ጽዋእ ከተልዕል ከላ ካብቶም ካብ ፈለማ ኣብቲ ጸወታ ዝተሰለፉ 11 ተጻወቲ እቶም 7 ካብ ኤርትራ ዝተመርጹኦም ነይሮም። ንሳቶም ድማ ጊላ ሚካኤል ተስፋ ማርያም፣ ኣስመላሽ በርሀ፣ ክፍሎም ኣርኣያ፣ በርሀ ጎይትኦም፣ ተስፋይ ገብረመድህን፣ ኢታሎ ቫሳሎን፣ ሓው ሉቺያኖ ቫሳሎን እዮም። ኣብ ታሪክ ውድድር ዋንጫ ኣፍሪቃ 3 ጽዋኣት ኣብ ኣገልግሎት ውዒለን። እታ ቀዳመይቲ ጽዋእ ብውሩር ዝተሰርሐት ኮይና ብስም ነታ ዋንጫ ዘወፈየ ዓብድልዓዚዝ ዓብዱሰላም እያ ተሰሚያ። ነዛ ዋንጫ ሃገራዊት ጋንታ ጋና 3 ግዜ ብምዕዋት ኣብ 1978 ንሓዋሩ ጠቕሊላ ወሲዳታ። ቀፂላ ኣብ ኣገልግሎት ዝወዓለት ጽዋእ ዋንጫ ሕብረት ኣፍሪቃ ዝብል ስም ዝተዋህባ ኣብ 1980 ብላዕለዋይ ቤት ምኽሪ ስፖርት ኣፍሪቃ ዝተወፈየት እያ። ነዛ ዋንጫ ድማ ካሜሮን ኣብ 2000 ንብረታ ጌራታ። ብድሕሪዚ ጽዋእ ሃገራት ኣፍሪቃ ዝተሰሜት ኣብ ኢጣልያ ዝተሰርሐት ወርቃዊት ዋንጫ ኣብ 2002 ከም ብልጫ ቀሪባ። እዛ ዋንጫ እውን ኣብ 2010 3 እዋናት ብዝተዓወተት ግብፂ ንሓዋሩ ተወሪሳ እኳ እንተነበረት ካብቲ ኣቐዲሙ ክሰርሓሉ ዝጸንሐ ኣገባብ ወፃኢ ንግብፂ ኣብ ክንዲ መቦቆላዊት ዋንጫ ቅዳሕናታ ኣረኪብዋ። ክቡራት ተኸታተልትና ንሎሚ ኣዳሊናልኩም ዝነበርና ሰሙናዊ መደብ ስፖርት ኣብዛዚምና ኣለና። ዝመጽእ ሰሙን ብኻልእ ዝተፈለየ ትሕዝቶታት ክሳብ ንረኸብ ንኹልና ሰላምን ጥዕናን።